ቁርናዓት ዓለም ትርከቡ ኩላኹም ተዓዘብትን ተኸታተልትን كل قرنعات علب تركبوا كلهم تعزبتن تخاتلتن لو ما عندي أبكتا ما كايرو هنا نزعبي تنتاون كفتم 7 وندرز تبع بوتا بيراميد بوتا هنا نزمة دبز محلال فلكم زلقوا لتم سنكز تفعل عليه مغنيات كتري وزيك قالكم بعلي كزاوركم لو ما عندي نغيب بحسب رأيي እዚኣ ሃገረ ግብጽ እያ ወይ በዳማምፃ ቋንቋ ዓረብ ምስሪ እትቐንዲ መዋግዓዊ መፀውዒዓ ድማ ሪፓብሊክ ዓረበ ግብጽ ተባሂላ ትፅዋዕ ሃገር እያ ሪፓብሊክ ዓረበ ግብጽ ኣብ ሰሜናዊ ምብራቕ ኩርናዕ ኣፍሪካ ሓውሲ ደሴት ሲናይ ኣብ ደቡባዊ ምዕራብ ኩርናዕ ኤስያን እትዝርጋሕ ስግረ ኣህጉራዊት ሃገር እያ ብሰሜን ምስ ማእከላይ ባሕሪ ብሰሜናዊ ምብራቕ ድማ ምስ ትረበዳ ቃዛን ፍልስጤምን እስራኤልን بمبرق مسقع بحري بدبوب من السودان بمعراب دما بليبيا تداوب أبسمينا ومبرق زركب وشمت عقابة نجبتي كاب يردانوس سعود عرب النفاليا كايرو تزعبية رئيس كتمان كاب جبت دما كفتن زعبية قدامي تزعبية كتما إياه إذا هجر أستات 100 مليون نبار زلوا كاب عالم مبل 14 زبزع حزب زلوا هجر كوينا أبا أفريقيا دما بحري نيجيريان إثيوبيان ساسي تخينات تسرع حجرين يلا حبيبي تمام يلا حبيبي زبزح جزء هجر الجبسي تسمع كلها أبرز خازمة سكا قدانا ما ينجر انت داهلي كافتم شوعات عبيتي انتاوين قرصتات نايزة عالم زخونة حدا بيراميديوم زي أب جبت زركب جيزا بيراميد كومبلكس وجيزا نيكروبوليس تبعيلون يتوعيو زت أقل لوبوتا دما عبي بيراميد كافرة بيراميد مانكاورة مستمسو زت أساسورو بيراميد كومبلكسن عبي سينيفيكسن زركبو لوبوتا يو كلهم زم أب جزيرة رابع يسروا منجستي مالت بلي منجستي تنتاوي تجبسي استهان صغيرهم أمون قبل تشحن شدشتي ميتين كسب كل تشحن حمشتي ميتين كأنمي لتاتا كريستوس استهان يوم وتا حياة مقدساتن مقابراتن كرستاتن كم بدم ما حنتناي ناي حنتناي شرحتني تات مشات وتاون يتقاللي بزيادة المكتالو نفس وقف بيراميد وي قرص بيراميد انتاي تعيشتها كمزلو المعزة بحسب نقيد
ፒራሚድ ማንካውረ ካብቶም ሰለስተ ቀንዲ ፒራሚዳት ናይ ጊዛ ፒራሚድ ኮምፕሌክስ እቲ ዝነኣሰ ኮይኑ ኣብ ደቡባዊ ምዕራብ ወሰን ካይሮ ግብፂ ዝርከብ ኣብ ምድረ በዳ ጊዛ ዝርከብ እዩ። ከም መቃብር ራብዓይ ስርወ መንግስቲ ግብፃውያን ፈርዖን ማንካውረ ኮይኑ ንኸገልግል ዝተሃፀ ምዃኑ ድማ ይግመት። ፒራሚድ ካፍረ ማእከላይን ካብተን ሰለስተ ጥንታውያን ግብፃውያን ፒራሚዳት ጊዛ ካልኣይን ዝነውሐን ካልኣይን ዝዓበየን ናይቲ ጉጅለ እዩ። መቃብር ናይቲ ኣብ ራብዓይ ስርወ መንግስቲ ዝነበረ ፈርዖን ካፍረ ኮይኑ ኣብ 2558 ክሳብ 2530 ቅድሚ ልደተ ክርስቶስ ዝተሃንፀ ህንፃ እዩ። ዓብይ ፒራሚድ ጊዛ እቲ ዝዓበየ ፒራሚድ ግብፂ ኮይኑ ከም መቃብር ናይቲ ኣብ እዋን ራብዓይ ስርወ መንግስቲ ናይቲ ብሉይ መንግስቲ ዝገዝእ ዝነበረ ፈርዖን ኩፉ ኮይኑ ዘገልገለ እዩ። ኣብ መጀመርታ መበል 26 ክፍለ ዘመን ቅድሚ ልደተ ክርስቶስ ኣብ ውሽጢ ኣስታት 27 ዓመታት ዝተሃንፀ ድማ እዩ። እዚ ፒራሚድ ካብቶም 7 ተኣምራታውያን ጥንታውያን ዓለም እቲ ዝፀንሐ ኮይኑ እቲ እንኳ ብዓቢዑ ከም ዘይተበላሸወ ዝፀንሐ መስተንክር እዩ። ኣካል ናይ ዩኔስኮ ቅርሲ ዓለም ዝኾነ ፍሉጥ ሓወልቲ ጊዛ ፒራሚድ ኮምፕሌክስ ድማ እዩ። እዚ ቦታ ኣብ ሰሜናዊ ጫፍ መስመር ናይተን ሰለስተ ፒራሚዳት ድማ ይርከብ። ዓቢ ስፊንክስ ጊዛ ወይ ግሬት ስፊንክስ ተባሂሉ ዝፅዋዕ ካብ ኖራ ዝተሰርሐ ዓቢ ሓወልቲ እዩ። እዚ ሓወልቲ እዚ ርእሲ ሰብን ኣካል ኣንበሳን ዘለዎ ፅንፅዋያዊ ፍጡር እዩ። ብቐጥታ ካብ ምዕራብ ናብ ምብራቕ ገፁ ዝጥምት ኮይኑ ኣብ ምዕራባዊ ገምገም ኣብ ዝርከብ ምድረ በዳ ጊዛ ደው ኢሉ ይርከብ። ገጽ ስፊንክስ ንፈርዖን ካፍረ ዝውክል ይመስል። እቲ መቦቀላዊ ቅርፂ ስፊንክስ ካብቲ መሰረታዊ ከውሒ ዝተቆረፀ ኮይኑ ካብ ሽዑ ጀሚሩ ብንጣር ብሎኮታት ኖራ ተሓዲሱ ይርከብ። ካብ መንኮርኮር ክሳብ ጭራ ናይ ዝሓወልቲ እንተዳ ተዓቂኑ 73 ሜትሮ ክኸውን ከሎ ካብ መሰረት ክሳብ ላዕሊ ርእሱ ድማ 20 ሜትሮ ቁመት ዘለዎ እዩ። ኣብ ድሕሪ መንኮቡ ኣብ ዝርከብ ስፍሓት ድማ 17 ሜትሮ ስፍሓት ኣለዎ። ሓወልቲ ስፊንክስ ኣብ ግብፂ እቲ ዝነውሕ ዝፀንሐ ሓወልቲ ቅርፂ ኮይኑ ኣብ ዓለም ካብ ዘለዉ ፍሉጣት ሓወልትታት ሓደ እዩ። እቲ ጥንታዊ መርትዖታት ከም ዝሕብሮ ብጥንታውያን ግብፃውያን ናይቲ ብሉይ መንግስቲ ወይ አንሸንት ኢጂፕሽያንስ ኣብ ግዜ ንጉስነት ካፍረ ከባቢ 2558 ክሳብ 2530 ቅድሚ ልደተ ክርስቶስ ከም ዝተፈጠረ ይሕበር። ዓለም ለኻዊ ቱሪዝም ስታቲስቲክስ ከም ዝገልጾ ሃገረ ግብፂ ካብተን ቀዳሞት ብዙሕ በጻሕቲ ዘእንግዳ ተባሂለን ዝግለጻ 17 ሃገራት መበልቲ ታሽዒቲ ሃገር እያ። ሚኒስትሪ ቱሪዝም ሃገረ ግብፂ ከም ዝሕብሮ ነዚ ኣስታት 1200 ዓመታት ዘቁፀረ ካብቶም 7 ጥንታውያን ቅርስታት ዓለም ዝኾነ ሓወልቲ ፒራሚድ
ዓመታዊ ኣስታት 14.7 ሚልዮን በጻሕቲ ካብ ዝተፈላለዩ ኩርናዓት ዓለም ዝመጹ በጻሕቲ ናብ ሓወልቲ ፒራሚድ ከም ዝነግዱ እዩ ዝሕብር። ሃገረ ግብፂ ካብ 2020 ክሳብ 2023 ካብ ቱሪዝም ዝረኸበቶ ኣታዊ ድማ ናብ 117% ዕብየት ከም ዘርአየ እውን እዩ ዝገልጽ። ኣብዚ ነዚ ፒራሚድ ተባሂሉ ተሓዚኡ ዘሎ ቦታ ነቶም በጻሕቲ ዘገልግሉ ዝተፈላለዩ መሳለጥያታት ናይ መጓዓዝያ ምስ ሓወልቲ ምድረ በዳ ዝኸዱ ነቲ ቦታ ፒራሚድ ዝገልጹ ዝተፈላለዩ ብኢድ ዝተሰርሑ ኣቕሓታት ብመልክዕ መሸጣ ናብ ህዝቢ ዝቐርቡ ብዙሓት ድኳናት ድማ ኣለዉ። እዚ ድኳናት ኣብ ውሽጥን ኣብ በሪ ናይ ዛዕባ ሓወልትን ይርከቡ። حراي كنا تعذبتنا زين معك مدب بس زراعة بيمثل له أبوك بس إذا غربنا مدب تحكيسكم إن زناقعهم كونوا تصفي قبل سقوم لما قبل إذا كان الكومنت وين تبع لايك شير سبسكرايب تاكون ما يفعلنا. ملاي بيكتشرز.